ናይ ባዕልኻ ቤተሰብ ንምቕንጻል ኣዚኻ ክፉእ ምዃን ዝሓትት እዩ። ኮይኑ ግን ናይ ሓደ ቤተሰብ ሰለስተ ትውልዲ ምቕታል እንታይ ክበሃል ይኽእል? እዚ ጉዳይ ሕልኽልኽ ዝበለ እዩ። ምኽንያቱ እውን እቲ ሓቂ ምስቲ ቅትለት ዋላ ሓንቲ ዝራኸብ ኣይነበረን። ክቡራት ቤተሰብ፣ ከመይ ትጸንሑ? ሰላምታይ ኣኣብ ዘለኹም ምብጻሕኩም እናበልኩ፣ ንሎማዓንቲ እውን ብሓድሽ ዛንታ መጺእኩም ኣለኹ። ኣብ ድሮ ልደት ዘጓነፈ ኣዝዩ መሕዘንን ጭካነ እተመልኦን ተግባር ተፈጸመሉ ክንዕዘብ ኢና። ሓደሽቲ ኮይንኩም እትዕዘቡ ሰብስክራይብ ብምግባር ቤተሰብ ኩኑ። ላይክን ሸርን ብምባል ድማ ናብ ኩሉ ንኽባጻሕ ድጋፍኩም ግለጹለይ። ናብቲ መደብ ክወስደኩም። ጁዲ ኣንደርሰን ምስ በዓል ገዝኣ ወይኒ ኣንደርሰን ካብ 31 ዓመት ንላዕሊ ኣብ ሓዳር ዝጸንሑ መጻምዲ እንትኾኑ፣ ሓደ ወድን ክልተ ኣዋልድን ነይሮሞም። እዚኣቶም ደቆም ዓበይቲ ሰባት እንትኾኑ፣ ኣቦኦም እውን ኣብ ሲያትል ውሽጢ ናይ ቢያርዶ ጁራ ኮይኑ ን27 ዓመታት ሰሪሑ እዩ። ኣብ ትርፊ ሰዓቱ እውን ዓሳ ምዝፋፍን ናይ ፎርድ ማኪና ጽገና ብምስራሕን ህይወቱ የሕልፍ ነይሩ። ኣብዚ ሕጂ ግን ጥሮታ ወጺኡ እዩ ዝርከብ። ሰበይቱ ጁዲ ኣንደርሰን ኣብ ናይ US ፖስታ ግልጋሎት ውሽጢ ሰራሕተኛ እያ። ወዶም ስኮት ምስ ኤሪካ ሓዳር ብምምስራት ቆልዑ እውን ኣፍርዮም እዮም። ኦሊቪያ ጓል 5 ዓመት እንትኾን፣ ናታን ድማ ወዲ 3 ዓመት ህፃን ቆልዓ እዩ ነይሩ። ዋላ እኳ ስኮት ምስ ሓፍቱ ሜሪ ክልቲኦም ቅድሚ ብዙሕ ዓመት ዋላ እንተወፁ፣ እታ እተረፈት ሓፍቶም ሚሼል ግን ሕጂ እውን ምስ ወለዳ እያ ትነብር። ጆሴፍ ማንሴሮ እተባህለ ናይ ወዲ መሓዛ ነይርዋ። ክልቲኦም ዝነብሩሉ ካብቲ ገዛ ወጻእ ኣብ ዝነበረ ናይ ተሰሓቢ ገዛ ውሽጢ እዩ ነይሩ። ብዛዕባ እቲ መሬት ኣብቲ ቤተሰብ ውሽጢ ንኣሽቱ ጎንፅታት ነይሮም። ኣብ ጥሮታ ዝነበረ ወይኒ ምስ ጁዲ ምስ ጓሎም ሚሼል ኣፍቃሪ ኣይነብረሉ ኣብ ዝነበረ ተሰሓቢ ገዛ ናይ ገዛ ክራይ ምኽፋል ንኽትጅምር ጽዕንቶ ክገብሩላ ጀመሩ። ይኹን እምበር ወለዳ ዋላ እኳ ከም ዝተበልዋ ንጓሎም ግን ካብ ልሙድ ዝኾነ ጠባይ ወጻኢ ኣየርእይዋን። ሕጂ እውን እንተኾነ ሕጉስ ዝኾነ ግዜ እናሕለፉ እዮም ነይሮም። እቲ መዓልቲ ድሮ ልደት እዩ ነይሩ። ኣብ 2007 ዓመተ ምህረት ናይ ኣንደርሰን ቤተሰብ ንበዓል ከሕልፉ ኣብ ናይ ወይናን ጁዲ ገዛን ትልሚ ስለ ዝገበሩ እቲ ገዛ ድሙቕ እዩ ነይሩ። ኣብቲ ድሕሪ ሰዓት ነዊሕ ናይ ልደት ኦም ጠጠው ይብል። እቶም ህያባት እውን ካብቶም ተጠብሱ ዝተፈላለዩ ናይ ምግብታት ንታሕቲ ተመዓራርዮም ተቐሚጦም እዮም። ጁዲ ኣብ ክሽነ ውሽጢ ህያባት እናመዓራረየት እያ ነይራ። ኢሉ እውን ወይኒ ድማ ኣብቲ ሶፋ ብታሕጓስ እናተዘናግዐ እዩ ነይሩ። ኮይኑ ግን እዚ ኩሉ ሓጎስን ባህረርታ ትጽቢት ተገብረሉ ናይቲ ቤተሰብ ምትእኽኻብ ገና ከይጀመረ ብሃንደበት ትጽቢት ዘይተገብረሉ ነገር ይፍጠር። እቲ ሰዓት ኣብቲ ምሸት ከባቢ እዩ ነይሩ። ወይኒ ምስ ጁዲ ኣብ ገዛእ ገዝኦም እናተዘናግዑ ኣብ ዝነበረሉ ሰዓት ብናይ መእተዊ ማዕጾ ከፊቶም ክልተ ሸፋቱ ይኣትዉ። ክልቲኦም ሽጉጥ ሒዞም እዮም ነይሮም። እዚ ኣብ ታሪኽ ውሽጢ ካብ ብዙሕ መደነቕቲ ኩነታት መንጎ እዚ ናይ ፈለማ እዩ። ናብቲ ውሽጢ ዝኣተዉ ክልተ ሰባት ብዘደንቕ ኩነታት ጓሎም ሚሼልን ምስ ኣፍቃሪኣ ጆሴፍን እዮም ነይሮም። ወይኒ ምስ ጁዲ ብዝገርም ኩነታት ክሳብ ሕጂ ሰዓት ግዜ ክልቲኦም ኣበይ ከም ዝነበሩ ኣይፈልጡን ነይሮም። እዚ ምናልባሽ እቲ ዓቢ ጌጋ ክኸውን ይኽእል እዩ። ጆሴፍ ምስ ሚሼል ዋላ ሓደ ሓድሽ ነገር ከም ዘየሎ ኣብ ገጾም ዝንበብ እዩ ነይሩ። ኮይኑ እውን ጆሴፍ ብቀጥታ ንጁዲ ክረኽባ ብምባል ናብ ክሽነ ኸይድ። እዚ ምናልባሽ ትልሞም እዩ ነይሩ። ጆሴፍ ክሳብ ዝኸይድ ግዜ ተጸበየቶ ሚሼል ንገዛእ ኣቦኣ ብጥይት ተቐትሎ። ኮይኑ ግን ሚሼል ኣብ ልዕሊ ኣቦኣ ንምትኳስ ምስ ወሰነት ፈለማ ትስሕቶ። ተመሊሳ ንኽትትኩስ ምስ ፈተነት ተመሊሱ እቲ ጥይት ይነጥር። ካብኡ እውን ከምዚ ከም ዘጓነፋ እተረድአ እዚ ጨካን ጆሴፍ ጎዩ ብምምጻእ ንወይኒ ተኩሱ ይቐትሎ። ካብኡ እውን ግልጽ ኢሉ ናብታ ተሰናቢዳ ዝነበረት ጁዲ ተኩሱ ይቐትላ። ክልቲኦም ንናይ ሚሼል ወለዲ ድሕሪ ምቕታሎም ሬስኦም ብምጉታት ኣብ ደገ ናብ ዝነበረ መጓሓፍ ቦታ የእትውዎም። እቲ መሰንበዲ ነገር ግን እዚ ናይ ክፋእ ስርሖም ይጅምር ብምንባሩ እዩ። ካብዚ ንድሓር ናብ ገዛ ተመሊሶም ብምእታው እቲ ዝገበርዎ ንከይፍለጥ ከጸራርዩ ጀመሩ። ነቲ ቦታ ብዝግባእ ድሕሪ ምሕጻቦም ድሕሪ 1 ሰዓት ንድሓር ስኮት ምስ ቤተሰቡ ናብ ናይ ኣንደርሰን ገዛ ይመጹ። እቲ ገዛ ዋላ እኳ ልደት ተመሰለ፣ ወይኒ ምስ ጁዲ ግን ኣብቲ ገዛ ውሽጢ ኣይነበሩን። ስኮት ኤሪካን ምስ ክልተ ደቆምን ኣበይ ከም ዘለዉ ዋላ ተዘይፈለጡ እናተጸበዩ ግን 1 ሰዓት ይገብሩ። ኮይኑ ግን ሕጂ እውን ሕማቕ ነገር ከይሓሰቡ ክጽበዩ ቀጸሉ። እቶም እተረፉ ቤተሰብ ኣበይ ከም ዘለዉ እናሓሰቡ ኣብ ዝነበረሉ ሰዓት ኣብቲ ህሞት ጆሴፍ ምስ ሚሼል ሃንደበት መጹ። ስዒባ ሚሼል ብሃንደበት ብዛዕባ ገንዘብን ናውትን ብምልዓል ምስ ስኮት ትጠማመት ጀመረት። እዚ ሃንደበታዊ ሕቶ ናብ ጎንፂ ዘእቱ እዩ ነይሩ። ቀጺላ እውን ሚሼል ብድሕሪታ ሒዛቶ ንዝነበረት ሽጉጥ ምስ ኣውፅአቶ ኣብቲ ሰዓት ዋላ ሓንቲ ክገብር ደይከኣለ ንሓዋ ስኮት ክልተ ግዜ ብጥይት ብምትኳስ ቀቲላቶ እያ። ነዚ ዝረኣየት ኤሪካ ናብቲ ትሕቲ ሶፋ ነጢራ ብምእታው ናብ 911 ትድውል። ካብኡ እውን ምስ ሓደ ኦፕሬተር ትራኸብ። እቲ ቴሌፎን ክጸንሕ ዝኸኣለ ንሒደት ካልኢት እዩ ነይሩ። ኤሪካ ግን ክትዛረብ እውን ኣይከኣለትን። ስዒቡ እውን ንደቃ ምስ ቀተሉላ ዓውታ ክተሰምዕ ጀመረት። ኣብቲ ሰዓት ጆሴፍ ነቲ ቴሌፎን ካብ ኢዳ መንጢሉ ነቶም ባትሪ ኣውፂኡ ምስቲ መንደቕ የላትሞ። ካብኡ እውን ንኤሪካ ክልተ ግዜ ብምትኳስ ይቕንጽላ። ብ14 ጠያይቲ ሚሼል ኣንደርሰንን ጆሴፍ ማክቤሎን ንናይ ኣንደርሰን ቤተሰብ ሰለስተ ትውልዲ ይውድእዎም። ንኤሪካ ናይ 911 ጻውዒት ቴሌፎን መልሲ ዝሃበታ ኦፕሬተር ዝሰምዓቶ ነገር ዓውዓውታን ምጭቕጫቕን ዝመስል ነገር ከም ዝነበረ ፈሊጣ እያ። እቶም ፖላይስ እውን ኣብቲ ድሓር ናብ ናይ ኣንደርሰን ገዛ ተላኢኾም እዮም። ኮይኑ ግን ሚሼል ፖሊስ ክመጽእ ከም ዝኽእል ስለ ዝፈለጠት ነቲ ማዕጾ ዓጽያቶ እያ ነይራ። ኮይኑ እውን እቶም ፖላይስ ናብኡ እንትበጽሑ እቲ ማዕጾ ተቖሊፉ እዩ ነይሩ። ምናልባሽ እውን ቆልዑት እናተጻወቱ እዮም ዝኾኑ ብዝብል ነቲ ነገር ኣቓልቦ ከይገበሩሉ ይምለሱ። እቲ በዓል ድሕሪ ምሕላፉ ጁዲ ናብ ስራሓ ክትምለስ እያ እናተባሃለ ትጽቢት ተገብረሉ ኣብቲ ንግሆ እዩ ነይሩ። መሳርሕታን ናይ ቀረባ መሓዛኣን ዝኾነት ሊንዳ ቲኤት ጁዲ ስለ ዘይመጸት ተሰናቢዳ እያ። ጁዲ እምንቲ ሰራሕተኛን ሓደ መዓልቲ እውን እንተኾነ ካብ ስርሓ ኣብ ኪራ ኣይትፈልጥን። ኮይኑ እውን ሊንዳ ዝኾነ ጸገም ከም ዘሎ ስለ ዝፈለጠት ኣብቲ መዓልቲ ንግሆ ኣብቲ ረፋድ ከባቢ ናብ ናይ ኣንደርሰን ገዛ ንክትከይድ ትውስን። ኣብኡ ምስ በጽሐት እውን ምስ ፖሊስ ተመሳሳሊ ዕንቅፋት በጺሕዋ። እቲ ማዕጾ ተቖሊፉ እዩ ነይሩ። ኮይኑ ግን እቲ ናይ ምምዝዛን ክእለታ ተጠቂማ ከም ቁም ነገር ነቲ ገዛ ትኸሎ። ኣብቲ ድሓር እውን ኣብቲ መእተዊ ማዕጾ ጠጠው ትብል እሞ እቲ ዓቢ ሰላምታ ዋላ እኳ ተዘይሃበት ንሰለስተ ግዜ ግን ተንኳሕኩሕ። ኮይኑ ግን መልሲ ኣይረኸበትን። ኣብ መበል ራብዓይ ግን ነቲ ማዕጾ ብሓይሊ ክተንኳሕኩሖ ፈተነት። ኣብ ክንድኡ እቲ ማዕጾ ይኽፈት። ስዒቡ እውን መሓዛኣ ዝኸፈተታ መሲልዋ እናጸውዐታ ናብ ገዛ ምስ ተኣቱ ኣብቲ ሰዓት ካብቲ ናይቲ ማዕጾ ጫፍ ናይ ኤሪካን ናይ ወዳን ናይ ናታን ሬሳ ትዕዘቦ። ብዛዕባ ድሕንነታ ከይሓሰበት ብህጹጽ ናብ ጁዲን ዋይንን መደቀሲ ዓራቶም ገዛ ትኣቱ። ካብኡ እውን ናብ 911 ትድውል። እታ ጓሎም ዝኾነት ሚሸል ኣብቲ ገዛ ከም እትነብር ነታ ኦፕሬተር ትዛረብ። ንሳ እውን ብናይ ገንዘብ ዙርያ ምስ ቤተሰባ ከም ዘይተሰማምዐት ብምዝራብን ነቲ ቅትለት ነዛ ጓሎም ዝኾነት ሚሸል ከም ትጥርጥራ ትገልጸሎም። ፖሊስ እውን ብህጹጽ ናብ ናይ ኣንደርሰን ገዛ በጽሕ። ልክዕ ምስ በጽሐ እውን ናይቲ ቤተሰብ መሰክሕ ዝኾነ ናይ ቅትለት ሬሳ ኣብቲ መሬት ይረክብ። ኮይኑ ግን ኣብ ናይ ምሳሕ ሰዓት ሚሸል ምስ ጆ ኣበይ ነይሮም? ክልቲኦም ብጸሊም ፒክኣፕ ማኪንኦም ናብ ገዛ ይበጽሑ። ኣብዚ ሰዓት ነቲ ገዛ ብብዙሓት ፖላይስ ተኸበን ናይ ሚድያ ሰባት ነቲ ዙርያ መለሽ ዓሲሎም ይዕዘቡ። ፖላይስ ንዓኣቶም ኣብ ዝረኣይሉ ሰዓት ንክልቲኦም ኣብ ትሕቲ ቀይዲ ዘውዓልዎም እንትኾኑ ኣብ ማእሰርቲ እንኮላ ሚሼል ንሳ ምስ ጆ ናብ ላስ ቬጋስ ኣብ ድሮ ልደት ከይዶም ከም ዝነበሩ ተዛሪባ እያ። ኣብቲ ድሓር ግን ፖላይስ ንሚሼል ምስ ኣፋጠጡላ ክሳዳ ድንን ኣቢላ ኣብቲ ፈለማ ትበኪ ጀመረት። እንታይ ፈጺመ ብምባል ድማ ኣስዒባ ኣነ ሰይጣን እየ ክትብል ቀጸለት። እቶም መርመርቲ ሚሸል ንምንታይ ንመላእ ቤተሰባ ክተጥፍኦም ከም ዝደለየትን ከም ዝወዓለቶን ይሓትዋ። ኣብ ሓዋ ስኮት ካብ $40,000 ንላዕሊ ዕዳ ከም ዘለዋን ወለዳ ነቲ ተሰሓቢ ገዛ ክራይ ገዛ ንኽትከፍል ስለ ዝሓተትዋ ከም ዝሰልችዋ ትዛረቦም። ነቶም ህፃውንቲ ኸ ንምንታይ ከም ዝቐተለቶም ምስ ተሓተተት ነቶም ቆልዑት ሓሲባ ከም ዝኾነትን ኣብ ህይወት ዘመኖም ኩሉ ካብ ዝሰቐዩ ብሕታዊ ነገር መማረፂኦም ሞት ጥራይ ከም ዝኾነ ብምሕሳብ ከም ዝቐተለቶም ትዛረብ። እዚኣ ጨካን ሚሸል ነዚ ቅትለት ንምፍጻም ንኽልተ ሰሙናት ዝኣክል ከም ዝተለመትሉን እዚ እውን ንናይ ወዲ መሓዛኣ ጆሴፍ ንክሕግዛ ከም ዝሓተተቶ ዝሓወሰ እዩ ነይሩ። ሚሸል ኩሉ ዝርዝር ነቶም መርመርቲ ንምግላጽ ካብ 2 ሰዓት ንላዕሊ ወሲዱላ እዩ። ንሳ ምስ ጆሴፍ ብናይ ኤውሮፓ ኣቆጻጽራ ኣብ ታሕሳስ 28 2007 ዓመተ ምህረት ካብቲ ሩባ ቀረባ ኣብ ዝነበረ ሓደ ናይቲ ሽጉጥ ዝሰደውሉ ቦታ ነቶም መርመርቲ ትወስዶም። ሚሸል ኣንደርሰን ምስ ጆሴፍ ሚቸነሪ ክልቲኦም ብኸቢድ ናይ ሰብ ምቕታል ክስ ዝተኸሰሱ እንትኾኑ ሚሸል ኣዝዩ ከቢድ ቅፅዓት ክቕበል ድልውቲ እየ እናበለት እዚ እውን ናይ ሞት ቅፅዓት ተዝኾነለይ ክትብል ተዛሪባ ነይራ። ከም ናይ ኤውሮፓ ኣቆጻጽራ ካብ 2015 ዓመተ ምህረት ክሳብ 2016 ግዘ ክልተ ናይ ገበን ተሓባበርቲ ናብ ደያኑ እተራኸብሉ ግዘ እዩ ነይሩ። ከም ናይ ኤውሮፓ ኣቆጻጽራ ኣብ ጃንዋሪ 25 ብ2015 ጆሴፍ ካብ ጭንቀት ተላዓለ ሓንሳብ ሓንሳብ ንምዝራብ ኣዝዩ ይጽገም ነይሩ። ኣብቲ መጋባእያ ውሽጢ ዝተፈላለዩ ገጸ ባህርታት የርኢ ነይሩ። ሓንሳብ ሓንሳብ እውን ብሓይሊ ይስሕቕ ነይሩ። ንጁዲ ኣንደርሰን ቅድሚ ምቕታሉ ናይ ገጻ ምርኢት እንትረኣዮ ከም ዕቡድ ይገብሮ ነይሩ። ናይ ጆሴፍ መከላኸሊ ሚሼል እናተጠቀመትሉ ከም ዝኾነ ተዛሪቡ እዩ። ስዒቡ እውን ጆሴፍ ናይ ሓንጎል ሕሙም እናሃለወ ኣብ ናይ ፍርዲ መጋባእያ ውሽጢ እቲ እተሓተቶ ሕቶ ንምኽሓድ ዋላ ሓንቲ ምኽንያት ኣይነበሩን። ኣብ ግንቦት 13 ብ2015 ጆሴፍ ናይ ዕድመ ልክዕ ማእሰርቲ ተበይኑሉ ዝነበረ እንትኾን ካብቶም 12 ደያኑ እቶም ሸሞንተ ነዚ ውሳነ ደጊፎምዎ እዮም። ቀጺሉ እውን ኣብ ጃንዋሪ 15 ብ2016 ዓመተ ምህረት ናይ ሚሼል መጋባእያ ዝጅምረሉ ግዘ እዩ ነይሩ። ንኣይ ሚሼል መከላኸሊ ወለዳን ሓዋን ንዝሓለፉ ዓመታት እናንከራተትዋ ነይሮም ዝብል ዝነበረ እኳ እንተኾነ፣ ኮይኑ ግን ንሳ ኣብ ናይ ምስጢራዊ ካሴት ብዛዕባ ገንዘብ ን35 ግዘ ኣልዒላትሎም ብዛዕባ ዝነበረ ቅዳሕ ክስማዕ ተኻኢሉ እዩ። እቲ ካልእ ኣብቲ ቤት ፍርዲ እውን እንተኾነ ናይ ጣዕሳ ስምዒት ፈጺማ ክተርኢ ኣይከኣለትን። ከም ናይ ኤውሮፓ ኣቆጻጽራ ኣብ መጋቢት 4 ብ2016 ሚሼል ከም ጆሴፍ ብናይ ፈለማ ዲግሪ ሽዱሽተ ክሲ ተኸሲሳ እያ። ኣብ ኣፕሪል 21 ንዓኣ እውን ናይ ዕድመ ልክዕ ማእሰርቲ ተበይኑላ እዩ። እዚኣቶም ጨካናት ሰባት ደጊሞም ንነጻነት ኣይርእይዋን። ክቡራት ቤተሰብ፣ ንስኹም እውን ንዘለኩም ሓሳብ ኣብ ኮሜንት ግደፉለይ። ሓደሽቲ ዝኾንኩም ሰብስክራይብ ብምግባር ተጸንብሩ እናበልኩ ላይክን ሸርን ምባል ኣይትረስዑ።